Abqiniyat Tidar Zion, Astamami Tariq, I have discovered an extraordinary historical mystery that all Ethiopians needed to know. This is called Dembelavila. ቅዱስ ጉዕዞ ንጉስ ላሊበላ ናብ አክሱም ኣብ መንጎ ሰማይን ሓወልቲ አክሱም ዘሎ ሕቡእ ምትእስሳር ውሑዳት ዘዘንትው ዛንታ ምስናይዚ ግን ኣብ ቅዱስ ታሪክ አክሱም ትግራይ ካብ ዘለው ትንፋስ ዝህቡ ምዕራፋት ሓደ እዩ ንጉስ ላሊበላ ናብ ሰሜን ገጹ ናብ ቅድስቲ ከተማ አክሱም ገጹ ምስተጓዓዘኝ በቲ በደምበላቢላ ወይ ከዓ ዳዕሮ ምሽላም ዝፍለጥ ምብራቃዊ በሪ አተወ እዚ ስምዚ ንናይ ናቱ ስም ዘቃልሕ ከም ግዜ ባዕሉ ብትንቪት ሕሹኽ ዝበለ ህዝቢ አክሱም ብኽብሪ ዝተመልኦ ብዓብይ ኽብሪ ተቀበልዎ ንኣፍራሱ አብቅልቱ ቦታ ቅዱስ መረባ ወይ ደምበ ላሊበላ አብ በሪ እታ ከተማ አቅርብሉ እዚ ቦታ እዚ ዘለኽዎ አብ በሪ መእተዊ አክሱም ምብራቃዊ በሪ ኮይኑ ዳዕሮ ምሽላም ይባሃል ልዕሊልካ እትኸውሒ እዚ ድማ ደምበላቢላ ይባሃል ትርጓሜ ናይዚ ቦታ እዚ ደምበላቢላ ምስናይ ቅዱስን ንጉስ ላሊበላ ዝተተሓዘ ታሪክ ከምዝኾነ አስደማሚ ታሪክ ይገብሮ ደምበላቢላ ማለት መረባ ናይ ላሊበላ ወይ ከዓ ደምበ ላሊበላ ይትርጉሞ ንጉስ ላሊበላ ናብ አክሱም ከአትተሎ በዝበርዚ ከም ዝኣተወ ይነገር ኣብቲ ዘመን ንሱ አፍራሱ ዘዕረፋሉ ደምበ ኣብዚ ከባቢ ነይሩ ንዑውን እዩ ደምበ ላሊበላ ዝተባለ እቲ ንጉስ ብጾቱን ሓሻኽሩን ናብታ ቅድስቲ ከተማ ቅድሚ ምእታው ስጋውን መንፈሳውን ንጽህና ወይ ይሕጸቡ ነበሩ እዚ ድማ ባህላዊ ስርዓት ምንጻሂ አፍራሶም አብቅልቶም በሃብታም ሽልማት ተሸሊሞም ክዳውንቶም ብኽባር ሽቶ ብዕጣን ከርበን ይሸትት ነበረ ከመይሲ ናብቲ ተራ ከተማ ኣይኣተውን እዮም ነይሮም ናብታ ዘለዓለማዊ ቤት መለኮታዊ ጥበብ ዝኾነት ታቦተ ኪዳን ምሕደሪ በጽሑ ኣብ አክሱም ንጉስ ላሊበላ ምስቶም መስተንክር ዝኾኑ ሓወልቲ አክሱም ተረኸበ እቶም ካብ ምድሪ ከም ኣጻብዕቲ ናብ ሰማይ ዝበጽሕ ዝለዓሉ ዕሙር ዓንድታት እምነትን ምህንድስናን እዩ ነፍሲ ወከፍ መስመርን ምልክትን ኣብቲ ሓወልቲ ብዛዕባ መለኮታዊ ስርዓትን ጥንታዊ ስነ ፍልጠትን ኣብ መንጎ ኣምላኽን ሕሩይ ህዝቡን ዘሎ ዘለዓለማዊ ምትእስሳር ይዛረብ ነበረ ንጉስ ላሊበላ ናብ ዝተወለደሉ ቦታ ምስተመልሰ بقدوس رأي لبو تقاصله حزبو اكيبو نتن 11 كوحي استقرص ابيات كريستيانات لاሊበላ كقرص جمره كابرفان دق سبات زيكونس كاب سماياوي زتغلصو زتولدو بلوصات سراح نفسي وكف بيت كريستيان كم حصن مدري كم زتسحبت نتحتي تقرص نبرت نصبراق نايتوم نلعلي زبص حاولت اخصميو اتحدا ناب السماء ملكيتو ادخل اي دما ناب نفسي قصو يورد بحوار دما مونغو سماين مدرن زتفطرو سلازي سنه هنصا لاሊበላ مقصلتا سنه طبب اخصم طراح ايكونن كمون منفساوي مقالح ايو ازي تاريخ زين عالم ززنتو الله مغنياتو إثيوبيا عد امنت راح زي كونتس معبول سنه هنصان ملكتاو طبب غزي زي سعرم سلطانن كم زنبرت زرغاغصيو كله تقعزاي كله ليقاونتي كله دلاي حقن نزي مغلاص اذنن عينتن كخفت الله نغوس لاሊበላ باخصم تماهيرو كاب قدسان اخاوح ابيات كريستيانات حانيصو اخصم دما بري
ዳገት ላሊበላ ኮይና